سلام كميت صنحو كورات تاتلتي نزي ساعة زحرنا يوم حصرتن اواناون زولنا يوم زيناتات إذن لكم مطينا لنا نخطكاتل نرمان عدم فلما كأندنا توتاتو ቻይናን ኤርትራና ውሽጣዊ ጉዳያት አባላት ሀገራት ባይተጸጥ ተሕውራት ሀገራት ምትእታውን ምቋም ሓወራዊ መግለጽ ሙፀን ዝምልከትን ካብ ናቕፋ ዝወፀ ፀብፃብ ዝምልከትን ኤርትራ ሸመተተን 35 ዝወነነተን 12 ነፈርትን ዝተኸለቶም ስርዓተ መከላኸሊ ዝምልከትን ሚኒስተር ዑስማን ሳልሕ መልእኽቲ ፕሬዚደንት ኢሳያስ አፈወርቂ ናብ ፕሬዚደንት ግብፂ ዓብደል ፈታሕ አልሲሲ ምብፅሑ ዝምልከትን الشباب بزفتهم متكعت 6 سبات مقتال زملكتن زولون كالوتنا لونا كم ورد حبيبكم بالمزناح اذا كان سبسكرايب لايك شير من غارك جمروا بخبر نعدمكم ሚኒስተር ጉዳያት ወፃኢ ሱዳን ድሕሪ ሓርነት ካርቱም ሰራዊት ናብ ኮርዶፋን ዳርፉርን ክምርሽኮም ዝኾነ ገሊጹ ሚኒስተር ጉዳያት ወፃኢ ሱዳን ዓሊ ዩሱፍ ሰራዊት ንቤተ መንግስቲ ፕሬዚደንት ኣብ ካርቱም ንዝርከብ ቀንዲ ቤት ጽሕፈት መንግስቲ ዳግማይ ምሓዙ ርእሰ ከተማ ሱዳን ንምምላስን ሓራን ምውፃን ናይ መወዳእታ ስጉምቲ ይኽብል ረጋጊጹ ሚኒስተር ጉዳያት ወፃኢ ሱዳን ዓሊ ዩሱፍ ለመብዝሃዊ መግለጺ ቻናላት ዓረብያ ድሕሪ ሓርነት ካርቱም ሰራዊት ናብ ኮርዶፋን ዳርፉርን ዝርከብ ዕርዳት ሰራዊት ቁልጡፍ ሃው ደገፍ RSF ክኸይድ እዩ ወታደራዊ ስራሕ ድማ ክቕፅል ይኽብል ሓቢሩ بخالي زيننا دما منيستر عثمان صالح مس بريدن قبص عبد الفتاح السيسي تراخيو منيستر عثمان صالح ملخت بريدن إسياس نا بريدن قبص عبد الفتاح السيسي بصحو منيستر قديات وصاعة عثمان صالح ملخت بريدن إسياس نا بريدن قبصي عبد الفتاح السيسي تمالي دحرات رمس بريدن قبص تراخيو أما منقو خلتين هاجرات بوليتيكاون قطعون نقداون متحبار أو كل العوتات نمحيال دما زتيوم بتوسخو سودان سلام نمر رجاء نملاسن أو كيح بحر نمحلا وصعرتات هاجرات جماجم بحر محداران صوتو نمحيال بزمل كتو زمداي زخانة تاو جماجم بحر زخانة هاجرات تساتفو خمسة يقبلوا خلتيهم سبب سلطان أوني حوارهم من رداب بصيحهم التركب بوجن يترا فصامو قديات امباسي إرترا أو ريبوليك جبسي عطو أمان عبد الواسع بوجن ريبوليك جبسي بدر عبد العات منيستر قديات وصاي إميغريشن قديات وصاتنيات جبسن كمون حلف هاجرا ودحنت جبسي منيستر حسن راشد تساتفهم نيرهم بخالي زيننا دما ቻይናን ኤርትራን ውሽጣዊ ጉዳያት አባላት ሀገራት ባይተጸጥ ተሕውራት ሀገራት ምትእታውን ምቅዋም ሓበራዊ መግለጽ አውፅየን ለኺ ኤርትራ ብ20 ለካቲት ኣብ ኒውዮርክ ዝተቃንዐ መኽፈተ አጀንዳ ምዕቃዊ ህግራዊ ጸጥታን ሰላምን ናይ ባይተጸጥ ተሕውራት ሀገራት ንርእይተን መረጋገጽን ኤርትራ ኣብ ብዝሃዊ ስርዓተ ምሕዳስን ምምሕያሽን ዓለማዊ ምምሕዳርን መደረ ከም ዘስምዕ ይዝከር እምባስ ቻይና ብኤርትራ ቻይናን ኤርትራን ኣብ መበል 58 ስሩዕ ኣኼባ ባይተጸጥ ተሕውራት ሀገራት ምስ ልዕሊ 20 ሀገራት ኣገዳስነትን ሃናጽ ዘተን ምትሕብባርን በኣንጻረ ውሽጣዊ ጉዳያት አባላት ሀገራት ምትእታውን ምቅዋም ሓበራዊ መግለጽ ሀባት امباسو زوص حبريت اغليصو فصامو غوديات امباسي ኤርትራ ኣብ حرات هاجراتاتو امانيل ኣብተው ኒውዮርክ ዝተቃንዐ መኽፈት ዘተ ጎን መበል 58 ስሩዕ ኣኼባ ባይተጸጥ حرات هاجرات ነዘገዳስነትን ናጽነትን ዘተ ንምትሕባር ዝካየድ ምህላው ይፍለጥ بخالي زيننا دما ورح 11 ناي 2024 ኤርትራ ካብ ሩስያ 35 زعينتن 12 نفر توقع تعدق كم تسمع معزو صحفات تزرقحو خينهم اتن نفر تمودات ورح 6 ኤርትራ ክትርከበን ያዝብል ኮይኑ ዕለት 7 ورح 11 2024 የተሓበሬታ ዝዘርግሐ መንደላይ ዋርሳይ ካል ዝተባህለ ናይ ኤክስ ሕሳብዩ ድሕሪ 10 መዓልታት ድማ ዕለት 17 ورح 11 ነቲ ዜና ደጊሙ ዝዘርግሐ ጂኦፖለቲክስ ማልትን ዋልፑስ ዝተባህለ ናይ ፌስቡክ ገጽ እዩ እንተኾነ ግን ዘወቃውያን ጽሑፋት ዘረጋግጽ ናይ ኤርትራ ይኹን ናይ ሩስያ ተዋው ሓበሬታ የለን ውሽጣዊ ጸዋር ዝምልከት ትካሉ ወነዚ ጉዳይ ዝምልከት ዘውጾ ጸብጻብ ዘየለ ኮይኑ እቶም ዝወጽ ዘለው ሓበሬታታት ከም ዘመላኽትዎ ድማ ኤርትራ ካብተን 35 ነፈር ተወግዙንና ሃገራት ኮይና ክትጽብያ ዝተፈላለዩ ጸብጻባት ከም ዝሕብርዎ እስካብ ሕጂ ኤርትራ ትውነን ነፈርቲ ኮይናት 29 ከምኡውን ሚግ 29 ምዃነን ይዝግለጽ እዘን ሕጂ ወርሒ 6 ኤርትራ ወናተን ያ ዝበሃል ዘሎ ድሮናት 35 እምበር እቲ ጸንሐ ዓቕሚ ሓይሊ ኣየር ኤርትራ ዘበረኸ ክኸውን እዩ እዚ ከዓ ብፍላይ ምስ ዓቕምታት ምስ ተናቀርና ኣፍሪካ ዘለው ሃገራት ምስ ዝወዳደር ኤርትራ ቅድሚ ዝኾነ ለደረጃ ክትህሉ ዘኽእል እዩ ንኣብነት ኢትዮጵያ ቀረባ ሸመተተን ዝሓሻ ዝበሃላ ነፈርቲ 30 ምዃነን ይግለጽ እዚአን ከዓ ካብተን 35 ዝዓይነተን ነፈርቲ ውግእ ትሕት ዝበለ ዓቕሚ ከም ዘለወን እዩ ዝሕበር ሱዳን ምዝረአ ድማ እቲ ብኤምሬት ዓረብ ዝናተሓገዘ ክዋጋእ ዝጸንሐ ሓይሊ ዳዕመ ሰርዕን ምስዓር ክሽምቶም ጸንሐ ተጽዋራት ቁሩብ ተወሳኺ ዓመታት ንኽተጥሪ ዘኽእላ ኮይኑ እዩ ዝርከብ ንኣብነት ቀረባ መዓልታት ወጽ ሓበሬታ ከም ዘመላኽቶ ምስ ሩስያን ቻይናን ዝገበሮ ተስምምዕ ምዕቡል ናይ ነፈርትን ስርዓተ መከላኸልን ሸሚታ ምህላዋ ተገሊጸ ኣሎ እተን ነፈርቲ ጀይ 10 ዝተባህላ ናይ ቻይና
600 نفرت خينات ناي روسيا سو30 خمون سو35 مخانن مين نيتورك ዝተባሃለ ናይ መረብ ሓበሬታ ጠቂሱ ኣሎ ብጀካት سو35 نفرت خينات ዝምልከት ኣብ ዝሓለፈ ቀረባ መዓልታት ተዘርግሐ ኣብ ከባቢ ህጉራዊ ምዕርፎ ነፈርቲ ኣስመራ ብሳተላይት ተራእዩ ዝተባሃለ ስርዓተ መከላኸሊ ዝምልከት እቲ ሓበሬታ ዘርግሐ ዴንማርክ ዝተባሃለ ናይ ኤክስ ሓሳብ ኮይኑ ብዛዕባ ሳተላይት ተረኸቡ ኢሉ ናይ ዝተፈላለዩ ሃገራት ሓበሬታ ዘርግሕ እዩ ካብ ምዕርፎ ነፈርቲ ኣስመራ 6.5 ኪሎ ሜትር ርሕቕ ኢሉ ተራእዩ ዝተባሃለ ስርዓተ መከላኸሊ ARRS ዝተባሃለ ስርዓተ ራዳር እዩ ብመሰረት መርዳእታታት እዚ ስርዓተ መከላኸሊ ራዳር ተንቀሳቃሲ ስርዓተ ራዳር ኮይኑ ንምንቅስቃስ ነፈርትን ሚሳኤላትን ካብ ርሑቕ ኣለልዩ ሓበሬታታት ብምእካብ ናብ ስርዓተ ሚሳኤል ዘመሓላልፍ እዩ ከም ሓፈሻዊ ኣገልግሎት ከዓ ንሲቪላውያን ወታደራት ኣገልግሎት ዝውዕል ምዃኑ እዩ ዝግለጽ እቲ ዝበሃል ዘሎ ስርዓተ ራዳር ተተኺሉ ዝርከበሉ ቦታ ካብ ህጉራዊ ምዕርፎ ነፈርቲ ኣስመራ ንሸነኽ ደቡባዊ ምዕራብ ገጹ ንኣስታ 7 ኪሎ ሜትር ርሕቐት ተተኺሉ ዝረአ ከዓ AS 125 ኔቫፖራቶራት ዝተባሃለ ዓይነት ስርዓተ መከላኸሊ እዩ ብመሰረት መወከስታት እዚ ዝበሃል ዘሎ ስርዓተ መከላኸልታት ምዕቡል ምዃኑ እዩ ዝግለጽ ከም ፀረ ነፈርትን ፀረ ሚሳኤላትን ኮይኑ ከዓ ምክልኻል ይውዕል እቲ ብሳተላይት ተራእዩ ዝብል መዘራረቢ ኮይኑ ዘሎ ስርዓተ መከላኸልን ራዳርን ስርዓተ መከላኸሊ ኤርትራ ሕጂ ዲ ተተኺሉ ዝፀንሐ እዩ ዝብል ድማ ንጹር ሓበሬታ ኣይተረኸበን ኣብ ገሊኡ ሓበሬታታት ምስቲ ብወገን ኢትዮጵያ ንኽገዋሕ ፀንሐ ውግእን ወረውግእን ተታሒዙ ሓድሽ ሕጂ ዝተገዘ ከም ዝኾነ እዩ ዝግለጽ ከም ዝፍለጥ ኤርትራ ዘለዋ ጾራት ከም ኢትዮጵያ ኣደባባይ ክተምርቆ ተራእያ ኣይትፈልጥን ኤርትራ ዘለዋ ጾራት ብድቡቕ ከም ተቐምጦ እዩ ዝግለጽ እዚ ሓድሽ ሕጂ ዝተዓደገ መሳርሕታት ምስ ዓቕምታት ናይተን ከባቢና ዝርከባ ሃገራት ብዝለዓለ ደረጃ ናይ ነፈርቲ ዓብለልታ ዘለዎ ሃገር ክገብራ እዩ ብፍላይ ምስቶም መንጎ ኢትዮጵያን ኤርትራን ኩናት ክህሉ እዮም ዝበሃለሉ ዘሎ እዋን ወታደራዊ ዓቕምታት ክልቲአን ሃገራት ብምዝማድ ክለዓል ባህርያዊ ስለ ዝኾነ እዩ እዚ ሕጂ ዘለናሉ እዋን ኩናት ብሚሳኤልን ድሮናትን ተጠቒምካ ብርሑቕ ዝካየድ ኮይኑ ለው ዘለወሉ እዋን ስርዓተ ራዳር መከላኸሊ ሓንቲ ሃገር ቀዳምነት ዝወሃብ ወታደራዊ ዓቕሚ እዩ ብዝኾነ ኣብዪ መሓመድ ንባሕሪ ብዝብል ኣብ ልዕሊ ኤርትራ ውግእ ከም ዘይኸፍት ኣብ ፓርላማ ሃገሩ ክዛረብ ሰሚዕና ነርና ግን ዝመርሐ ኩሉ ዝበለው ተግባር ከም ዘየውዕሎ ተራእዩ ይፈልጥን በኣንጻሩ እምበር بخالي زيننا دما لما بلا 48 محدرة ختما نقفا እዩ نقفا ማለት ኤርትራ ከም ሃገርን ህዝብን ክትህሉ ክትቅጽልን ምዃና ዘግህደት ነቕፋ እያ መንግስታዊ ከርሳ ዝዓኸነት ማህፀን ነቕፋ እያ ትእምርትን ጽንዓትን ጥራሕ ዘይኮነትስ ዓወልትን መኻነ ስውኣትን እያ ነቕፋ ታሪኽ ንምስላት ብቐንዱ እውን ንመንነት ተንጸባርቕ ዓባይ ሃገራዊት ቤተ መዘክር እያ بخالي زيننا دما الشباب معسكر بوليس كينيا بزفصوا مطقعت 6 سبات مويتهم عطقات الشباب كينيان سوماليان كباب دنبر زركب كبابي عب زركب معسكر بوليس مطقعت بمفصام 6 سبات كموتون كل 4 سبات دما قصيلهم لمن نغو كباب دب زركب معسكر بإلا زتفصم مطقعتي اتم مطقعت زفصوا سبات برت حيزم كم زهادمو تغليصو زخوركم من زخوركن تخاطلتنا نس ساعه زحزنيام حبريتات نتم كتكاتدوم صنحوي مسل نيرهم ابزوصل بخالت حبريتا خصام نراقب سلامنا تمننا ببزلهم سلامنا عخم يكون سلام